ሰላም ከመይ ትውዕሉ ክቡራት ሰማዕትና ዝሃር ሚድያ እዩ ሓፀርቲ ዜናታት ዓለም ሒዝናልኩም ቀሪብና ኣለና ንምክትታልኩም ንዕድም ሽወደን ኩሎም ዝተረፉ መምርሒታት ኮቪድ ክተልዕል እያ ኣብ ልዕሊ ሩስያ ተወሳኺ እገዳታት ንምፅዓን ኣብ መንጎ ሃገራት ኣውሮፓዊ ሕብረት ሓድነት የድልሎ ተባሂሉ ሽወደን ኣባል ኔቶ ትኹንዶ ኣይትኹን ኣብ ዝብል ኣብ መንጎ ሰልፈታት ሽወደን ምስምማዕ ከም ዘየለ ተገሊጹ ኩናት ዩክሬን ዝዓበየ ስትራቴጂያዊ ጌጋ ፑቲን ይኽብል ሓደ በዓል መዚ ነበር ገሊጹን ካልኦትን ዜናታት ክህልውና እዮም ሕጂ ናብ ዝርዝራቶም ካብ ኣውሮፓዊ ሕብረት ወይ ዞባ ቁጠባ ኣውሮፓ ወፃኢ ዘለዉ ዜጋታት ካልኦት ሃገራት ተባሂሉ ዝወፀ ናይ ጉዕዞ መምርሒታት ካብ ባሕቲ ሚያዝያ ኣትሒዙ ከበቅዕ ምዃኑ መንግስቲ ዝሓለፈ ዓርቢ ኣብ ዘውፅኦ መግለፂ ገሊጹ ካብ ዝመፅእ ወርሒ ትሒዙ ካብ ዙርያ ዓለም ዝመፁ በጻሕቲ ናብ ሽወደን እንከኣቱ ናይ ክትባት መረጋገፂ ወይ ኔጋቲቭ ውፅኢት ከርእዩ ኣይክግደዱን እዮም ኣብ ዞባ ቁጠባ ኣውሮፓ ዘለዉ በጻሕቲ እዚ ሕድገታት ድሮ ተገይሩሎም እዩ እዚ ናይ ጉዕዞ መምርሒ ለበዳ ኮሮና ንምግታእ ብዝብል ንክልተ ዓመታት ኣብ ስራሕ መፅንሑ ዝፍለጥ እኳ እንተኾነ ኤጀንሲ ህዝባዊ ጥዕና ግና እዚ ሕጊ ኣብዚ እዋን ኣድላይ ኣይኮነን ኢሉ ከም ዝሓስብ እዩ ዝገልጽ እዚ እናኾነ ወኪላት ጉዕዞ ከምኡውን ኣካየድቲ ዙረት ካብ ቀረባ ሳምንታታት ሒዙ ንዝመፅእ ወቅትታት ፅድያን ሳምርን ቦታ ክትሓዘሎም ዝደልዩ ሰባት ቁፅሮም ክውስኽ ምፅንሑ ገሊፆም ኣለዉ ብምክንያት ለበዳ ድሕሪ ዝወፀ እገዳ ጉዕዞ ብዙሓት ፀሓይ ናፊቖም ዝፀንሑ ሽወደናውያን ናብ ወፃኢ ክገሹ ህንጥዩነት ከም ዘለዎም ኣብ ቪንግ ሓላፊ መራኸቢታት ክሌስ ፐልቪክ ገሊጹ ሽወደናውያን ሓደስቲ ባህልታት ክርእዩ ድሌት ኣለዎም ክብል ንሬድዮ ሽወደን ኣብ ዝሃቦ ቃል ገሊጹ ኣሎ ኣብ ልዕሊ ሩስያ ተወሳኺ እገዳታት ንምፅዓን ኣብ መንጎ ሃገራት ኣውሮፓዊ ሕብረት ሓድነት የድልሎ ክትብል ቀዳመይቲ ሚኒስተር ሽወደን ማግደሌና ኣንደርሾን ገሊጻ ምስ ወራር ሩስያ ኣብ ልዕሊ ዩክሬን ኣብ መንጎ ሃገራት ኣውሮፓዊ ሕብረት ሓድነት ከም ዘድሊ መራሕቲ ኣውሮፓዊ ሕብረት ከምኡውን ፕረዚደንት ኣሜሪካ ጆ ባይደን ፀዊዖም ኣለዉ ኣብ ልዕሊ ክረምሊን ብዛዕባ ክውሰድ ዝኽእል ተወሰኽቲ እገዳታት ከምኡውን ንዩክሬን ክወሃብ ዝኽእል ሓገዛት ንምዘታይ ኣብ ብራስልስ ይጋብኡ ምህላዎም ዝገለጸት ሬድዮ ሽወደን እንተኾነ ግና ኣብ ቀዳማይ መዓልቱ ጭቡጥ ስግምትታት ኣብ ምውሳድ ትርር ዝበለ መርገፂ ኣይሓዘን ኣሎ ክትብል ኣመልኪታ ቀዳመይቲ ሚኒስተር ሽወደን ብወገና ወራር ሩስያ ኣብ ልዕሊ ዩክሬን ዘምፅኦ ወሰኽ ዋጋ ፀዓት ንመላእ ኣውሮጳ ይፀሉ ምህላው ድሕሪ ምግላፅ ኣብ ልዕሊ ሩስያ ተወሳኺ እገዳታት ንምፅዓን ኣብ መንጎ ሃገራት ኣውሮጳዊ ሕብረት ሓድነት የድልሎ ኢላላ ሽወደን ኣብ ቀጻሊ ኣባል ኔቶ ትኹንዶ ኣይትኹን ኣብ ዝብል ባይቶ ሽወደን ብኸመይ ከድምፅ ኣለዎ ኣብ ዝብል ዝርዝራት ሰብ መዚ ናይቲ ኣብ ስልጣን ዘሎ ሰልፊ ማሕበራዊ ዴሞክራሲ ከምኡውን ተቃዋሚኡ ሞደራትና ክሰማምዑ ዘይምኽኣሎም ተገሊጹ ኣብ ዝመፅእ ወርሓ መስከረም ዝካየድ ሃገራዊ ምርጫ እንድሕሪ ተዓዊቱ ንሽወደን ኣባል ኔቶ ክገብራ ምዃኑ መራሕ ሰልፊ ሞደራትና ኡልፍ ክሪስተርሰን ምግላጹ ዝዝከር እዩ እንተኾነ ግና ኣባል ማሕበራዊ ዴሞክራሲ ከምኡውን ምክትል ኣቦ መንበር ኮሚቴ ቅዋም ሃንስ ኤክስትሮም ሽወደን ኣባል ኔቶ ንኽትከውን 3/4 ኣባላት ባይቶ ናይ እወ ድምፆም ክህቡ ከም ዘለዎም ገሊጹሎ ፕረዚደንት ሩስያ ቭላድሚር ፑቲን ንዩክሬን ክወርር ምውሳኑ ዓብዪ ስትራቴጂያዊ ጌጋ ይፈፂሙ ክብል ኣብ ማእከል ስለያ ኣሜሪካ ሲአይኤ ዝሰርሐ ከምኡውን ዋና ጸሓፊ ምክልኻል ኣሜሪካ ነበር ሊዮን ፓኔታ ገሊጹ ፑቲን ኣብ ዝወርሒ ኣብ ዝሓለፈ ወርሓ ለካቲት ዝጀመሮ ኩናት ተዓዋቱ ኮይኑ ክወፅዩ ዝብል እምነት ከም ዘይብሉ ፓኔታ ምስ ሬድዮ ሽወደን ኣብ ዝገበሮ ቃለ መሕተት ገሊጹ ኣሎ ወራር ሩስያ ኣብ ልዕሊ ዩክሬን ሓድነት ወታደራዊ ሽርክነት ኔቶ ካብ ዝኾነ እዋን ንላዕሊ ኣጠንኪሮ ኣሎ ዝበለ ፓኔታ ሽወደን ናይ ዝኺዳን ኣባልነት እንተሓቲታ ክሳብ ኣባልነታ ዝረጋገጽ ኣብ ዘሎ ናይ ምስግጋር እዋን ናይ ጸጥታ ውሕስነት ክወሃባ ከም ዝኽእል ወሲኹ ኣመልኪቱ ምስ ሃርሜዲ ሚድያ ኢኹም ዘለኹም ክቡራት ሰማዕትና ዜናታትና ይቕፅል ኔቶ ናይ ነፈርቲ ኩናትን ኣፅዋርን ሓገዝ ክገብረሉ ዘለንስኪ ሓቲቱ ኔቶ ንሃገሩ ናይ ነፈርቲ ኩናትን ኣፅዋርን ሓገዝ ክገብረሉ ነዊሕ ክጽበ ምጽንሑ ፕረዚደንት ዩክሬን ቮሎዲሚር ዘለንስኪ ገሊጹ ነታ ኣብ ትሕቲ ከበባ ኣትያ ዘላ ወደባዊት ከተማ ማሪውፖል ብዘይተወሰኺ ታንክታትን ሓገዝ ነፈርትን ምድሓን ዝከኣል ኣይኮነን ክብል ዘለንስኪ ኣመልኪቱ ኣሎ
ዩክሬን ንነፈርቲ ኩናት ሩስያ ብሮኬታትን ጠበናጅን ክተውርድ መቸም ኣይትኽእልን እያ ክብል ዘለንስኪ ብሰንበት ምሸት ኣብ ዝሃቦ ናይ ቪድዮ መልእኽቲ ኣተሓሳሲቡሎ። ዩክሬን ንምኸተ ዘድልያ ናይ ኣጽዋር ሓገዝ ንኽመጻ ንንውሕ ዝበለ ግዜ ክትጽበ ምጽናሓ ዝገለጸ ዘለንስኪ ኣሜሪካን ኣውሮጳን ንዩክሬን ናይ ነፈርቲ ኩናት ታንክታትን ስርዓተ ምክልኻል ሚሳይል ክልግሳን ምሕታቱ ዘጋርዲያን ጸብጺቡሎ። እዚ ኩናት ናይ ዩክሬን ጥራይ ኣይኮነን መላእ ኣውሮጳ ንምሕራር ዝካየድ ዘሎ ኩናት እዩ ኢሉሎ ዘለንስኪ። ብሰንበት ጥራይ ልዕሊ 5,000 ሰባት ብሰብኣዊ ኮሪደራት ክወፁ ከም እተገብሩ ተገሊጹ። ብሰንበት ብጠቕላላ 5,208 ዩክሬናውያን ብሰብኣውያን ኮሪደራት ኣቢሎም ምውፅኦም ካብ ቤት ጽሕፈት ፕረዚደንት ቮሎዲሚር ዘለንስኪ እተረኽበ ኣሃዛት ኣመልኪቱ። ካብዞም ዝወፁ 5,208 ዩክሬናውያን ክልተ ብጽኑዕ ዝቆሰሉ ህጻናት ከምኡውን ኒሞንያ ዝሓመመ ዕሸል ከም ዝርከቦም ምክትል ጸሓፊ ቤት ጽሕፈት ፕረዚደንት ኪርሎ ቲሞሼንኮ ንሲኤንኤን ኣብ ዝሃቦ ሓበሬታ ኣመልኪቱ። እዞም ዩክሬናውያን ብ10 ሰብኣውያን ኮሪደራት ኣቢሎም ሙሉእ መዓልቲ ክወፁ ከም ተገብረ ንምክትል ቀዳማይ ሚኒስተር ሃገር ኤሪና ቨረሽቹክ ብምጥቃስ ኪየቭ ኢንዲፐንደንት ዝተባህለት ጋዜጣ ዩክሬን ኣመልኪታ። ካብዚኣቶም እቶም 4,331 ካብታ ብሰራዊት ሩስያ ተኸቢባ ዘላ ደባይት ከተማ ማሪዮፖል ዝመፁ ኮይኖም ሕጂ ናብታ ኣብ ሰሜናዊ ምዕራብ እትርከብ ከተማ ዛፖሪዥያ በፂሖም ምህላዎም እታ ጋዜጣ ወሲኻ ኣመልኪታ። ኣብ መወዳእታ ኖርዌይ ተወሰኽቲ 400 ዓሌታት ሓሸራ መዝጊባ። ኖርዌይ ኣብ ዝሓለፈ ዓመት ብሓድሽ ኣገባብ መፈንጠራ ኣቢላ ተወሰኽቲ 400 ዲኤንኤ ዓሌታት ሓሸራ ምእካባ ኖርዌይ ቱዴይ ሓቢራ። ካብ ቀረባ ዓመታት ኣትሒዙ ቁጥሪ ሓሸራታት ዓለምና ብናሃሪ ከንቆልቁል መጽንሑ ተመራመርቲ ጀርመን ድሕሪ ዘውፅዎ መጽናዕታዊ ጽሑፍ ኣብ ኖርዌይ ዘሎ ቁጥሪ ሓሸራታት ንምምርማር ዘንቀደ ወፍሪ ከም እተፈንዎ ዝፍለጥ እዩ። በዚ ድማ ሓደስቲ ዲኤንኤ ክርከብ ከም እተኻእለ ጋዜጣ ኣፍቶም ብላዴት ወሲኻ ሓቢራ ኣላ። እዞም ሓሸራታት ኣብ ምብራቕ ኖርዌይን ትሮደላግን ኣብ ዝተነብሩ 30 መፈንጠራታት ከም ተተሓዙን ኣብ ውሽጢ 2 ዓመታት ጥራይ 16,000 ዓሌታት ሓሸራ ከም ተለለዩን ዝገለጸት ኖርዌይ ቱዴይ ካብዚኣቶም እቶም 400 ዓሌታት ቅድሚ ሕጂ ኣብ ሃገረ ኖርዌይ ዘይፍለጡ ምንባሮም ወሲኻ ኣመልኪታላ። እምበኣር ክቡራት ሰማዕትና ብሃርሜኒ ሚድያ ተዳለወ ናይ ሕጂ ዜናታት በዚ ተፈጺሙሎ። ስለምክትታልኩም ነመስግን። ሰላም።